ንብዓት ሳራ ሳልሳይ ክፋል። ሰላም ተኸታተልቲ ዛንታ ንብዓት ሳራ፣ ሰላም ክትህልዉ እናተመነኹ፣ ኣብ ዝሓለፈ ሳራ ምስ ኤደን ድሕሪ ሓንቲ ለይቲ ዓዲግራት ምሕዳረን ሃንደበት ብዝመጸ ናይ ኤደን ሓሳብ ብሽረ ገይረን ኣዲስ ኣበባ ክኸዳ ንሽረ ከም ዝመጻ ርኢና ነይርና። ሕጂ እውን ሳልሳይ ክፋል ይቕጽል። ከምቲ መኪና ብነዳዲ ንዓይ እውን ምትብባዕኩም ርእይቶኹም ኣይፈለየኒ። እታ ከተማ ንፋሳ ማራ ኬፍ ኣለዋ። ኣብዚ ኣጋጣሚ ድማ ዳግማይ መሲላ ርእሳ ኣድነነት፣ ንብዓት እውን ሰዓራ። ዘጋጠማ ክፈልጥ ተሃንጠኹ፣ ግን ድማ ንድሕሪት መሊሰ ዳግማይ ይጎድኣ ከይህሉ ተሰኪፈ ሶፍቲ ውፂኣ ኣፍክዋ ንብዓታ ደሪዛ። ሚካ ሓወይ፣ ክሰቲ ማራ ደስ ኢሉኒ ኣሎ፣ ግን ገንዘብ ትበሃል የብለይን። ተለካ ንኺድ ዶ ንስተ? ሳራ ሓፍተይ፣ መዓልታዊ ነብስኺ ባኺ ተሃሲ በልክዋ። ኣላ ሚኪ፣ ኣየነይቲ ነብሲ እያ? እታ ዕረ እምበር መዓር ዘይትፈልጥ ንብዓታ ዘየቋርጽ ከም ማይ ዛራ ቀደም ድሕሪ ቤተይ ገዲፈ ምውፀአይ እያ ነብሰይ ሃስየ። ግዳ ተለካ ሃበኒ ኣነ ክሰቲ፣ ንስኻ ክተዕርፍ ገዛ ትኸይድ። ንሳራ ኣብ ኢዳ ሞባይል የብላን። ሓንሳብ ጠፊኣትኒ ዝረኽባ ኮይኑ ኣይተሰምዓንን። ውሽጠይ ካብኣ ክፍለ ይደሊ ኣይነበረን። ሕራይ ሳራ ክንከይድ ኢና። ክንከይድ ተኾይንና ኣብ ረበሻ ዘይብሉ ህድእ ዝበለ ባር ክንኣቱ ኣለና ኢለ ዝነበረኒ ሓሳብ ከፊልና ወፂና። ካብቲ ከባቢ ኣብ ዝነበረ ኣቢሲንያ ገንዘብ ብኤቲኤም ኣውፂና ናብ ሓንቲ ባር ኣቲና። ዝኣተናያ ዝሕል ዝበለ ሙዚቃ እዩ፣ ሰብ እውን ብዙሕ ኣይጸንሓናን። ኣቲና ቅድሚ መስተ ምእዛዝና ሳራ ስክፍታ እናተሰምዓ ነቲ ባንከር ጸጉራ እናጠቕለለት ሃበና በል ሽጋራ ክነምጽእ ኢላትኒ። ፍሽኽ እናበልኩ 200 ብር ጥቕልልቲ ሂበያ ቢራ ሒዛ ኣዚዘ ክሰቲ ጀመርኩ። ግን ዛንታ ሳራ ካብ ሓሳበይ ኣይወፀን። ሳራ ገዚኣ መጺኣ ቀጢን ኦሪስ ዝዓይነቱ ሽጋራ ሒዛ መጺኣ ኣብ ጣውላ ምስ ላይተሩ ኣቐሚጣቶ። እንታይ ደኣ ሕጂ ኸ እዚ ቀይርኪ ኢለያ። ምኽንያቱ ቅድሚኡ ካልእ ዓይነት ሽጋራ እያ ትስሕብ ነይራ። ኩሉ ሓደ ኢላ ወይተር ጸዊዓ ሰላም ኢልዋ። ከም ሓቂ ኣብቲ ገዛውቲ ዘይፈልጣ ሰብ የለን። ብፍላይ ድማ ቤት መስተ ሓንቲ ሻት ናይ ኣስመራ ኣረቂ ተወሳኺ እውን ሄኒከን ቢራ ኣዚዛ። ነታ ኣረቂ ሻት ድሕሪ ምህራማ ካብቲ ጥርሙዝ ናይ ቢራ ናብ ብርጭቆ ቀዲሓ ቁሩብ ጎርዳዕ ኣበለት። ካብታ ሒዛታ ዝመጸት ሽጋራ ወሊዓ ክትስሕብ ጀመረት። እታ ዝኣተናያ ገዛ ጽልምት ኢላ ደብዛዝ ዲም ላይት ዘለዋ እያ። ብልክዕ ኣብቲ ባር ሰብ ከይቀረበካ ከተላልዮ ኣይትኽእልን ኢኻ። ሳሪ፣ ኣነ ክሳዕ ሕጂ ኣብ ሻቕሎት ኣለኹ። ዘየቕስን ዛንታኺ ከቕስነኒ ኣይከኣለን። ቀጽለይ እባ፣ እንታይ ኣጋጢሙኪ? ነዛ ብኣጻብዕታ ቀርቂራታ ዝነበረት ቀጣን ኦሪስ ሽጋራ እናሰሓበት፣ ንዓይ ዘየቕስነኒ ዶ ንዓኻ ከቕስነካ? ግዳ ኣጋጣሚ ሓንቲ ብዓድና መሓዛይ እኳ ተዘይበልኩ፣ ግን ጽቡቕ ቅርብ ዝነበረና በረኻ ዓድና ጥሪት ሒዛ ምሳይ ትወፍር ዝነበረት ሰብ ወዝቢ ተራኺብና። ሰንቢዳ ኣነ እሞ ተዓኒደ ጠጠው ኢለ። መጺኣ ሰላም ተባሂልና ንብዓት ስዒርዋ ሒዛትኒ ናብ ሓንቲ ዳሻ ኣቲና። ኩሉ ዘጋጠመኒ ካብ ዓድና መጥፍእየይ ኣበይ ከም ዝነበርኩ ጥንሲ ከም ዘለኒ ንቕድመይ ስቕ ኢለ ኣዲስ ኣበባ ይኸይድ ከም ዘለኹ ከይሓባእኩ የዕሊለያ። ልዕሊ መጠን ሓዘን ተሰሚዕዋ ከምዚ ኢላትኒ። እሞ ሳራ ሓፍተይ፣ ቁሩብ ስድራኺ ከተረድእዮም ክትፍትኒ ነይርኪ። ምስ ዘይትፈትውዮ ክትምርዓዊ ክትብልሲ ኣብ ዘይትፈልጥዮ ሽግር ክትኣትዊ። ዝምልሰላ መልሲ ኣይነበረንን ኢላ ኤልሳ ሓፍተይ። ኣቦይ ከም ዘይትፈልጥዮ ምኽንያት ኣቦይ ሓሳበይ ክሰምዕ ኣለዎ በሃላይ ምዃኑ ኣደ ምልእቲ ትፈልጥ ነይራ። ግዳ ከነዕልል መሬት ጸልመተ። ኤልሳ ናብቲ ዝነበርክዎ ሆቴል ምሳይ ከይዳ ንብረተይ ሒዝናዮ ነታ ምሳይ ዝመጸት ኤደን እውን ክፋነዋ ምስኣ ኮፍ ኢለ ክረጋጋእ ሓቲታትኒ። ዓይነይ ኣይሓሰኹን ተቐቢለዮ። ናብቲ ሆቴል ኣምሪሕና ኤደን መጺኣ ሸቐልቀል ክትብል ጸኒሓትኒ። ምስ ረኣየትኒ ፍሽኽ ኢላ። ኣትየ ክተርፍ ምዃነይ ቅንይ ኢለ ክመጽእ ኢለያ ናምበራ ሂባትኒ ብሰላም ተፈላሊና። ኤልሳ ሒዛትኒ ናብ ትሕቲ ኣብ እንዳ ስላሴ ቤተ ክርስቲያን ዝርከብ ገዛውቲ ከደት። ገዝኣ ኣቲና መግቢ ቀሪባትለይ በሊዐ ቁሩብ መንፈሰይ ረጋእኩ። ዘይርግእ ጥንሲ ከሎ ግን ከመይ ኢለ ክረግእ? ግን ብመጠኑ ኣብ ደሓን ኩነታት ነይረ። እናዕለልና ቡን ክትቆሉ ጀሚራ። ኣብ ሽረ ኣዋርሕ ከም ዝገበረት፣ መዓስከር ሕንጻጽ ከም ዝኾነ መዓስከራ ወረቐት ትጽበ ከም ዘላ፣ ድሕሪ ወረቐት ኣዲስ ኣበባ ክትከይድ መደብ ከም ዘለዋ ሓቢራትኒ። ነዊሕ ኣዕሊልና ቀዳመይቲ ቡን ተቐዲሓ እናሰተና ዕላልና ኣንፈቱ ናብ ዓድና ገጹ ቀይርናዮ። ሃንደበት ልዕሊ መጠን ሰሓቕኩ። ኤልሳ ምግራማ ወዲኣ ኣይተጸሊልክን ዲኺ እውን ኢላትኒ። ተመሲጠ ክሰምዕ ድሕሪ ምጽንሐይ እንታይ ዘስሕቕ ተረኺቡ ስሒቕኪ ዝብል ሕቶ ኣቕረብኩላ። እንታይ ድዩ ስሒቕኒ ሚኪ? ሓወይ ንኤልሳ ኣቦኣ ማለት ኣቦይ ተስፋይ ኣብ ዓድና ልዕሊኦም ዝጫረቕ ሰብኣይ የለን። ዕላሎም ሰሓብ ምስ ዓቢ ዓቢ ምስ ንእሽተይ እውን ንእሽተይ ኮታ ኩሉ ነገሮም ደስ ዝብሉ ሰብኣይ እዮም። ደቆም ኣርባዕተ እዮም። እቲ ቦኽሪ ቅድም እዩ ንስደት ወጺኡ። እቲ ካልኣይቲ ኣይጸንሐትን ተመሪዓ። እቲ ሳልሳይ ከይዱ ኣብ ዝበሃለሉ ዝነበረ እዋን እዩ። ኣቦይ ተስፋይ ኣብ ሻቕሎት ከለዉ ዝክር ተዓዲሞም እናኸዱ ወዶም ሱዳን ከም ተኣተወ ሰምዑ። ደሃይ ወዶም ምርካቦም እኳ እንተተሓጎሱ ግን ጽምዋ ተሰምዖም። ኣብቲ ውራይ ልዕሊ መጠን ስዋ ሰትዮም ክሰኽሩ ቀሪቦም ነይሮም። ብዘይ ንሱ ተዋዛያይ እዮም። ኤልሳ ጓሎም ብገለ ተላዓለት እሞ ግደፍ እስኪ እዛ ጅግና ከይተሓስበ ዝወለድክዋ እባ ወርሒ ኮይና ዓዲ ሙሉእ ኣብሪሃቶ ምስ በሉ ኩሉ ሰብ ብሓባር ሰሓቐ። ሓደ ብጎኖም ዝነበረ መሰተኦም ዝኸውን ሰብኣይ እታ ከይሓሰብክዋ ዝበልካያስ ክብርሃያ በሎ። ኣቦይ ተስፋይ በቲ ልሕትት ዝበለ ጎረሮኦም ገይሮም ብልሓዝ ብምባል ዕላሎም ጀመሩ። ቅድም እዩ ምስ በዓል ቤተይ ግራት ክንጽህ ወፊርና ከለና፣ ኣጋ ምሸት ልዕሊ መጠን ማይ ዘኒቡ ሩባ ዓድና ውሕጅ ስለ ዘውረደ፣ ምሕላብ ምስ ከልኣና፣ መሬት እውን ስለ ዝጸልመተና፣ ብኽንደይ መከራ ሓዊ ወሊዕና ኣብ እግሪ ገረብ ክንሓድር ወሲንና ደቂስና። ዝነበረ ሰሓይታ ብዘይ ልብና ኣቀራሪብና። ዓዲ ምልእቲ ጽን ኢሎም ክሰምዑ ድሕሪ ምጽንሖም፣ ድሕሪኡሲ፣ ድሕሪኡ ደኣ ዘይጽወዩ ምስ በሉ፣ ዓዲ ምልእቲ ብሰሓቕ ክርትም በሉ። ኣባጅጎ ሳላ ማይ ዘዝነበ፣ ሩባ ዓድና ሳላ ውሕጅ ዘውረደ፣ ንህልኩም ዘይተሓስበ ናይታ መዓልቲ ኤልሳ ጓለይ ተወሊዳ፣ ዓዲ ሙሉእ ብዘይ ዕረፍቲ ሰሓቑ። ኣቦይ ተስፋይ ኣብ ዓውዲ ወይ ኣብ ስራሕ ከለኻ ኣይውምጹኻዩ፣ ብምኽንያቱ ኩሉ ስራሕ ከለዎ ስርሑ ገዲፉዩ ዕላሎም ዝሰምዕ። ኣነ እውን ክስሕቕ ጸኒሐ። ኣዝዮም ተዋዛያይ ሰብ እዮም። ሓቅኺ እንዲኺ ከኣ ክትስሕቒ፣ በልክዋ። እስኪ ናብ ሽረ ንመለስ፣ ህይወት ሽረኸ ከመይ ነበረ? ሓንሳእ ኢላትኒ፣ ሽንቲ ቤት ከደት። ድሕሪ ምኻዳ ግዜ ወሲዳ፣ ኣነ እውን ደሓን ድያ ኢለ ተሻቐልኩ። ክቐስን ስለ ዘይከኣልኩ፣ ዳህያ ክገብር ናብቲ ሽንቲ ቤት ኣምራሕኩ። ዘይተጸበኽዎ፣ ሳራ ናይቲ ትሰትዮ ዝነበረት ኣልኮል ግዲ ኮይኑ፣ ጨጎራኣ ሓሚማ ከተምልስ ጸንሓትኒ። ብሓውሲ ስንባደ፣ "ሳራ ደሓን ዲኺ?" ሓተትክዋ። ኣፋ ማይ እናጎዝጎዘት ደሓን ምዃና ሓቢራትኒ። ሕክምና ክንከይድ ዋላ ተሓተትክዋ፣ "ደሓን እየ ሚካ ሓወይ፣ ጥራይ ንኺድ፣ ሙድካ ከይሰብረካ" ኢላትኒ። ተታሒዝና ናብቲ ቤት መስተ ኣቲና ክንሰቲ ጀሚርና። ድሕሪ ምሕማማ ይርብሻ ከይህሉ ስለ ዝተሰከፍኩ፣ ዛንታኣ ክትቅጽለለይ ኣይሓተትክዋን። ሙዚቃ ናይቲ ገዛ ብጠለብ ናይቲ ዓማዊል ቁሩብ ድምጺ ወሰኹሉ። እታ ገዛ እውን ብሰብ የዕለቕሊቓ፣ ብዙሓት ሰባት እውን ክስዕስዑ ጀሚሮም። ኣብቲ ኣጋጣሚ ሓደ ብዕድመ ዕብይ ዝበለ ሰብኣይ ብሓንቲ ደርፊ ተመሲጡ ክስዕስዕ ረኣኽዎ። ክትርእዮ ከለኻ ገለ ጸገም ከም ዘለዎ ኣይትስሕቶን ኢኻ። እታ ብድምጻዊ ቴድሮስ ሓጎስ እሩ ዝተደርፈት እስካቡል ዘርእስቲ ደርፊ እያ ተወሊዓ ነይራ። ምስ ህይወቱ ግዲ ምትእስሳር ሃልይዋ ካልኣይ ስምዒቱ ዝገልጽ ዘሎ ኮይኑ ግዲ ተሰሚዕዎ፣ ብፍላይ ከምዚ ክብል ከሎ፣ "ሓግዘኒ እባ እታ ልበይ፣ ከምዚ ኢለ ድየ ክበሊ፣ ኣሰልቺኒ ኣሎ ሎምስ ጸሊኤዮ እቲ ናብራ እስካቡሊ፣ ኣፍቅር እባ እታ ልበይ፣ ጽምዋይ እንዶ ስበሮ፣ ሕልምልም ምባል በዚሑ ንዓኒ ህይወተይ ቀይሮ። እንታይ ኢኻ ልበይ ንሓዳር ትፈርሖ፣ እንታይ እዩ ጸገምካ? ኪዳኖም ዘፍረሱ ፍቱሓት በዚሖም ዲኻ ተዳሂልካ? ሓዳር ሕዳር እዩ ዶኾን ኢሎም ኣሰንቢዶምኻ? ዶስ ነዛ ሓላፍነት ኣይደለኻያን ክትጸራ? ብሰሪ ሕጽረት ጁባ ዲኻ ስኢንካያ ምድፋራ? እንታይ እዩ ጉድካ ቁንቁኛኻ?" ኣዝዩ ባግ መርዓ ዘለዎ ኮይኑ እዩ ዝስምዓካ። ተመሲጠ እታ ደርፊ ክሳዕ ትውድእ የዒንተይ ተኺለ ተዓዘብክዎ። ሳራ ድሕሪ ሰሪቓ ምጥማት ባኮ ከፊታ ኣውጺኣ ሽጋራ ወልዐት። ሰሪቓ ብምጥማት፣ "ትፈልጥ ሚካ ሓወይ፣ ሓደ ኣብ ሽረ ከለኹ ዝፈልጦ ሕብሪ መልክዑ ማራኺ፣ ለውሃቱ ኣብ ገጹ ዝንበብ መንእሰይ ኣብ ሓንቲ ባር እናሰተና ከለና ኣብ እዝነይ ቅርብ ኢሉ፣ 'ትፈልጢ ሳራ፣ ጓል ኣንስተይቲ ኣብቲ ሓቀኛ ህይወት ይሁድ እያ' ኢሉኒ።" ሃንደበት እንታይ ከምኡ ኣቢልዎ እናሓሰብኩ፣ ብኸመይ ከምኡ ኢሉ ዝብል ሕቶ ኣቕረብኩላ። ብዙሕ መስዋእቲ ዝኸፈለላ ኣፍቃሪቱ ብረብሓ ሰዲዓ ንዕኡ ገዲፋ ንሓደ ሃብታም ብዕድመ ኣዝዩ ዝዓብያ ልዕሊ መጠን ሃብቲ ዘለዎ ተመርዕያ። ነዚ መምጽኢየይ፣ ነዚ ክስዕስዕ ዝጸንሐ ተመሲጥካ ክትርእዮ ጸኒሕካ። ትቕብል ኣቢለ፣ "እወ ሓቅኺ፣ ክርእዮ ጸኒሐ፣ ግን ገለ ጸገም ዘለዎ ኮይኑ ይስምዓካ።" "እወ ሓቅኻ፣ ካብ እስራኤል ጭንቀት ስለ ዝገበረ እዩ ናብዚ ዓዲ መጺኡ። ጸበል ተሓጺቡ ካብቲ ዝነበሮ ተመሓይሹ ኣብ ጽቡቕ ኩነታት ከሎ ሓንቲ ጓል ተላልዩ መርዓ ክገብሮ እናተሓሰበ ዝነበሮ ገንዘብ ሒዛቶ ኣብዚ ኣትያ ዘይብሉ ገንዘብ ሒዛ ጠፊኣ። ድሕሪ እዚ ናብቲ ዝነበሮ ጭንቀት ተመሊሱ ናብ ከምዚ ደረጃ ወሪዱ። እቲ ዝገርመካ ብዙሓት ሰባት እዮም ዝሓምዮ፣ ሓደ ግን ቀሪቡ ጸገሙ ዝሓትት የለን። ኣየ ሳራ ሓፍተይ፣ ባቡር ካብቲ ትጓዓዘሉ ሓዲድ ተወጺኣ ዝገጥማ ከቢድ ሓደጋ ምዃኑ ፍሉጥ እዩ። ንሕና ደቂ ሰባት ድማ ካብ ፍቕሪ ተሪሒቕና ኣብ ናይ ምጭኽኻን መንፈስ ከም ንኣቱ ስሕትዮ ኣይብልን'የ። ሰብ ድማ ርእዩ ክሓሚ እምበር ርእዩ ክጸገምካ ክሓትት ዘሎ ተኽእሎ ኣዝዩ ጸቢብ እዩ። ዓለምና ግን ኣንፈታ ናበይ ገጹ እዩ?" ሳራ ወሪድዋ፣ "ዓለም ፍጡራት እዛ ምድሪ እምበር ናበዩ ኣንፈትና ዝፈጠረና ለዋህ ክንሱ፣ ንሕና ግን ግብርና ስራሕና ግብሪ ሰይጣን ኮይኑ።" ምስ ሳራ ከይተረዳኣና ነዊሕ ኣዕሊልና። ዝተቋረጸ ዛንታኣ ኣብ ሽረ ከመይ ነበረ ክትቅጽለይ ሓቲተያ፣ ቀጺላትለይ እውን። ህይወት ሽረ ድንን በለት። ድሕሪ ምድናና ክሳዳ ኣቕኒዓ፣ "ጸልማት ትፈልጥ፣ ጩራ ናይ ብርሃን ዘይብሉ ከምኡ እዩ ነይሩ። ዮናታን ኣይኮነን ክረኽቦ ዝፈልጦ ሰብ ስኢነ፣ ህይወት ትርጉም ስኢነላ፣ ጥንሰይ እውን ኣዋርሕ ኣቑጸረ፣ ከብደይ ከም ምልዖ ዝሓዘት ላም ተነፍሓ። ግን ሓንቲ መዓልቲ ትኹን ጥንሲ ኣለኒ ኢለ ከይሰተኹ ሓዲረ ኣይፈልጥን'የ። ሽጋራ፣ ጫት፣ ዝተፈላለየ ወልፍታት ክወስድ ልዕሊ መጠን ክሰቲ ዝተዓዘበት ኤልሳ፣ ማለት እታ ጓል ዓደይ፣ ኩሉ ግዜ ትዛረበኒ፣ ዋላ እውን ጥንስቲ ምዃነይ ዝፈለጡ፣ 'ነብስኺ ኣይትህሰዪ፣ ግደፊ' እናበሉ ይዛረቡኒ ነይሮም። ኣነ ግን ነብሰይ ከጥፍእ እውን ኣይጸልእን ነይረ። ምኽንያቱ ዮናታን ዋላ ለዋህ ይኹን፣ ረኺበዮ እውን ካባኻ ጠኒሰ ኢለዮ ዝኣምነኒ ኮይኑ ይስምዓኒ ኣይነበረን። ግዝእቲ ናይ ወልፍታት ኮይነ፣ ሓቂ ንመስተ ስኢነ ኣይፈልጥን'የ። ብቐንዱ ሓደ ኣስጋራይ ኣብ ሓደ ባር ተላልየ ነይረ፣ ወትሩ የስተኒ፣ ከም ሓፍቱ ይርእየኒ ነይሩ። ኩሉ ዛንታይ ምስ ኣዕለልክዎ፣ ጥንሰይ ክሰዶ ከም ዘለኒ ሓቢረዮ። ብዘጋጠመኒ ሓዚኑ፣ ንሓደ ዝፈልጦ ዶክተር ከዘራርቦ እየ ኢሉኒ። ቅልጣፈ ሓዊሰ፣ "ሳራ ኣስዲድክዮ ማለት ድዩ? ፈጣሪ ዘይፈትዎ ስራሕ። ኦይ ድሕሪ ምባላ ነቲ ዶክተር ሓቲትዎ ከቢድ ጸገም ከምጸላ ይኽእል እዩ ብምባል እኳ ተሓንገደ። ገንዘብ ዘይገብሮ ነገር የለን። ብዝሒ ገንዘብ ክንበካ ምስ በልናዮ ክንጽለለይ ተሰማሚዕና። እቲ ዘጥነሰኒ እውን መጺኡ ክፍርመለይ ከም ዘለዎ ሓቢርዎ። ሓደ ሰብ ኣምጺና ብገንዘብ የዕሽና ኣነጥኒስያ ኢልካ ክትፍርም ኢኻ ኢልናዮ። ሕራይ ኢልና። ፍቕሪ ገንዘብ ዘለዎ ሰብ ገንዘብ ሂብካ ከም ናይ ማኪና ስቴርሶ ክትጣውዮ ትኽእል ኢኻ። ዶክተር መዓልቲ ፈልዩ ቆጺርና። ቅድሚ እታ ቆጸራ ዝነበረት መዓልቲ ኣብ ጥቓ መናሃርያ ትርከብ ባር ኣስመራ ካብ ቀትሪ ክንሰቲ ውዒልና። ኣጋ ምሸት ናብ ዛፉ ትብል ክለብ ቀጺልና። ኣብኡ ምስ ኣተና ልዕሊ መጠን ኣልኮል ኣብዚሐ። ኤልሳ ባር ባር መጽያ ክትወስደኒ ረብሪባያ። ከይድውልላ መስተ ሰትየ ግዲ ተቢዐ። ነቲ ምሳይ ዝሰቲ ዝነበረ ስጋራይ ከይደ ከይበልኩዎ ገዲፈዮ ንገዛይ እግረይ ኣምራሕኩ። ወርሒ ዘይኣምላ ብጸላም ተሓቢኣ ከዋኽብቲ እውን ከምኡ ዓጀብቲ ወርሒ ግዲ ኮይኖም ምስኣ ጠፊኦም ነበሩ። ሰንከልከል እናበልኩ ጉዕዞ ጀሚረዮ። ወዝቢ ኣብ ቅድመይ ዝነበረት እምኒ ዓንቂፋ ሰንከልከል ኢለ ብኸብደይ ናብ መሬት ጻሕ ኢለ ወዲቐ። ፍርሒ እናተሰማዓኒ ሳራ ጥንሲ ከይዱ ከይትብልኒ ሓተትኳ። ርእሳ ነቕኒቓ በቲ መውደቕቲ ጥንሳ ከም ድኸደ ሓቢራትኒ። ምስኡ እውን ሽግራ ዘብቅዐ ኮይኑ ተሰሚዑኒ። ርእሰይ ኣድኒነ ስቕ በልኩ። ንብዓት ሳራ ግን ጸረር ይብል ነበረ። ኣብ ውሽጠይ ሓደ መብጽዓ ኣትየ። እቲ መብጽዓ ድማ ንሳራ ኣብ ጎና ኮይነ ክሕግዛ እዩ። መስተ ይኣኽለና ንኺድ ኢለያ። ካብቲ ዝነበርናዮ ባር ወጺና ገዛ ክንከይድ ዋላ ድሌት ተነበረና፣ በቲ ሰዓት ግን ካንሸሎ ዕጹው እዩ። ኣብቲ ከባቢ ዝርከብ ሆቴል ኬድና ነናትና ክላስ ሒዝና ብሩኽ ለይቲ ተባሂልና ተፈላሊና። ክድቅስ ኣይከኣልኩን። መከራ ሳራ ብዓይነይ ተሳኢሉኒ፣ ወጽዓኒ፣ ኣንቢዕኒ፣ ብዛዕባኣ ክሓስብ ከይተረድኣኒ ድቃስ ወሲዱኒ። እቲ ዝነበረኒ ጸላም ቀንጢጣ ንዝነበረ ቀዝሒ ብድምቀታ ኣጥፊኣ መረር ዝበለት ጸሓይ በሪቓ። ዘይኣምላ ሳራ ቀዲማትኒ ተንሲኣ ናብቲ ናተይ ክላስ መጺኣ ተተሓሒዝና ድማ ወሪድና። ኣብ ሓንቲ ክላሲካል ዝተወልዓ ምስ ኣፍቃሪትካ እምበር ምስ ካልእ ግዜ ክትሕልፈላ ዘይትብህጎ ገዛ ኣቲና። ምግቢ ኣዚዝና በሊዕና ንሰትዮ መስተ ፍሉጥ እዩ። ኣነ ምስ ቡን ፍቕሪ ኣለኒ፣ ሳራ ድማ ድራፍት ኣዚዝና ክንሰቲ ጀሚርና። ሳራ ድሕሪ ጥንሲ ምኻዱ እንታይ ዘጨንቕ ክህልዋ ኢለ ስቕ ኢለ ቡነይ ይሰቲ ነበርኩ። ሃንደበት ሳራ ሽመይ ኣድመጸት። ብህድእ ዝበለ ድምጺ ኣቤት በልኩዋ። ሎሚ ብዛዕባ ዘሕለፍክዎ ምሕታት ገዲፍክዮ። እወ ሓቅኺ፣ ብድሕሪ ጥንሲ ምኻዱ ሽግራ ተዛዚሙ ይኸውን ኢለ ምስ በልኩዋ፣ ደኒንላ ኣብ ባሕሪ ስቕታ ጠሓለት። መቸም ድሒሩ እውን ዳግማይ ወጽዓ ይገጥማ ኣይበልኩን፣ ግን ፍቓደኛ ተኾይና ክትቅጽለለይ ብትሕትና ሓቲተያ። ክሳዳ ኣቕኒዓ ናብቲ ፊታ ዝነበረ ናይቲ እንዳ ሻሂ ገራርብ እናጠመተት ጥንሰይ ከይዱ። ድሕሪ መዓልታት ካብ ሕክምና ወጽየ ናብቲ ምስ ኤልሳ ዝነበርናሉ ጥቓ ሽረ እንዳስላሰ ዝርከብ ገዝኣ ከድና። ንሓደ ሰሙን ዝኣክል ካብ ገዛ ኣይወጻኹን። ሓደ ሰንበት ኤልሳ ሻሂ ክንሰቲ ሒዛትኒ ወጽያ። እግርና ናብ ፊት ሓዳስ ሆቴል ትርከብ ብገረብ ዝተኸበት ሓረግ ትብል እንዳ ሻሂ ኣቲና። ድሕሪ ኮፍ ምባልና ዝስተ ለስላሳ ኣዚዝና። ዝገርመካ ብጀካ ቢራ ዝስተ ዘሎ ኮይኑ ይስምዓንን እዩ። እቲ ሽዑ መዓልቲ ግን ብዙሕ ደስ ኣይበለንን ነይሩ። ምስ ኤልሳ ዕላል ጀሚርና። ሳራ፣ ክሳዕ መኣስ እዩ ከምዚ ህይወትኪ? ክንዲ ካብ ጸላም ናብ ብርሃን መሊስኪ ናብ ዝገደደ ጸልማት። ዝክርዮ ዶ ከምዚ ነበርክን? ሎሚ ግን ከምዚ ኾንኪ ኣለኺ። ጽባሕ እውን እንተተበጊስኪ ካልእ ክትኮኒ ኢኺ። ካብዚ ናይ ወልፍታት ዓዘቕቲ ክትወጺ ተበገሲ። ኤልሳ ሓብተይ፣ ኩሉ ዘረባኺ ሓቂ። ወጽዓ እዩ ኣብ መስተን ካልእ ወልፍታትን ዑቕባ ክሓትት ገይሩኒ። ሳራ፣ ከምኡ ኣይትበሊ። ካራ ኣብ መብረድ እምበር ኣብ ቶርታ ኣይሰሓልን። ሽግራትና ከም መብረድ ኮይኖም ዝባንና ፋሕፊሖም የብልሑና እምበር ኣየጉዱምና። ነቲ ዝነብር እዩ ሽግር ዝገጥሞ። ደበስ እዮብ ዝደበሰ ፈጣሪ እውን ክድብሰኪ እዩ። ኣብ ህይወት ብቕንዕና ትፍተን ተለኻ እግዚኣብሔር እውን ይድግፈካ እዩ። ቃላት ናይ ኤልሳ ካብ ልባ ናብ ልበይ ኣትዮም ነቢዐ። ኩሉ ክገድፎ ወሲነ፣ ገዲፈዮ እውን። ትፈልጥ እግዚኣብሔር መሓሪ እዩ። ሓደ ሰሙን ጸበል ተሓጺበ መንፈሰይ ተሓዲሱ። ዝፈልጡኒ ሰባት ተገሪሞም። እቶም ኣብ ቤት መስተ ዝፈልጦም ከማኺ የማስለና ኢሎምኒ። ካብታ ናይ ዕብዳን ዓለም ወጽየ። ሳራ፣ ዳግማይ ተመሊስክዮ ማለት ድዩ? ኣይትተሃወክ ሚካ ሓወይ፣ ኩሉ ከዘንትወልኪ። ኤልሳ ሃንደበት ኣዲስ ኣበባ ክትመጽእ ስድራኣ ክመጹ ምዃኖም እቶም ኣብ ደገ ዝነበሩ የሕዋታ ሓቢሮማ። እሞ ኣብ ካብ መናሃርያ ዝርከብ ሆቴል ትኬት ቆሪጽና ግዮን ባስ ተሳፊርና መሬት ከይበርሀ ብጸልማቱ ከተማ ሽረ ዝሓለፍክዎ እናዘከርኩ ተፋንያ። ዝኽሪ ብኹሉ ገጻቱ ጥዑም እዩ። ዋላ እቲ ከቢድ ትብሎ ምስ ሓለፈ ኣብ ኣእምሮኻ ገለ ጣዕሚ ዘለዎ ዝኽሪ ይገድፈልካ እዩ። ጉዕዞ ናብ ከተማ ኣዲስ ኣበባ ተታሒዝናዮ። መቐለ ሓሊፍና ሙሉእ መዓልቲ መንገዲ ውዒልና። ሰዓት 7 ናይ ንግሆ ኣብ ኣላማጣ የዕሪፍና። ኣብ ደገ ተደሊኻ እውን ኣብ ውሽጢ መደቀሲ ዘለዎ ካንሸሎ ኣቲና የዕሪፍና። ወጋሕታ ጉዕዞ ቀጺልና ኣብ ከባቢ ፍርቂ መዓልቲ ኣዲስ ኣበባ ኣቲና። ሓደ ንኤልሳ ቤተሰባ ተቐቢልና ገዝኡ ሒዝና ኣትዩ። በዓል ሓዳር እዩ። ሰበይቱ ብጽቡቕ ተቐቢላትና። ምሳሕ በሊዕና እውን ቡና እናሰተና ኣብ ዲቕ ዝበለ ዕላል ኣቲና። ፍቕሪ ኣብ ልቢ ምስ ልቢ ዝካየድ ኲናት እዩ። ፍቕሮም መሊኡ ዝፈስስ እዩ። ቅዱስ ቅንኢ ትቐንእ፣ ቀጻሊ ዝውሕዝ ዘይነጽፍ ፍቕሪ ኣለዎም። እወ ሳራ ሓፍተይ፣ ደራሲ ቢንያም ፍስሃጽዮን ኣብታ ልቢ ሳሌም ዝሰመያ መጽሓፍ እንታይ ኢሉ መሲልኪ? ፍቕሪ ዘይብሉ ሓዳር ከም ምንቅስቓስ ዝፍቀዶ ቤት ማእሰርቲ እዩ ኢሉኒ ነይሩ። እወ ሓቁ እዩ። ግዳ ክመልሰካ። ምስኡ ድሕሪ ሓደ ሰሙን ዝኸውን ምጽናሕና ንብረት ገዚእና ኣብ ሳሪስ ኣዲስ ሰፈር ዝበሃል ገዛውቲ ገዛ ሒዝና መንፈስና ረጊኡ ንግሆ ተሲእና ናብቲ ከባቢ ዝርከብ ቤተ ክርስቲያን ንኸይድ። ከም የሕዋት ልዕሊ መጠን ንተሓላለ፣ ኮታስ ጽቡቕ ነይርና። ስድራኣ የሕዋታ መጺኦም ስድራኺ ደውሎም ኢሎም ጽቡቕ ግዜ የሕሊፍና ዓዶም ከይዶም። ሓደ ዓመት ዝኸውን ብዘይ ወላ ሓንቲ ገንዘብ ምስኣ ተቐሚጠ። በታ ኤልሳ ዝገዝኣትለይ ሞባይል ሓንቲ ግዜ ናብ ስድራይ ደዊለ ኣዲስ ኣበባ ከም ዘለኹ ሓቢረዮም። ምስ ግዜ ኤልሳ ገለ ሞያ ክንሕዝ ኣለና ብምባል ኣብቲ ዝነበርናዮ ገዛውቲ ዝርከብ እንዳ መሻጢት ትምህርቲ ጀሚርና። ኣብ ውሽጢ ሓጺር ግዜ መሊኽናዮ ትምህርቲ ወዲእና። ድሕሪ ትምህርቲ ንየሕዋታ ንእሽተይ ትካል ክኸፍቱልና ሓቲታቶም። ሃንደበት ዘይተሓስበ መገዲ ረኺብናልኪ ስለ ዘለና ኣብዚ መዓልታት ንካምፓላ ክትብገሲ ኢኺ ኢሎማ። ምፍልላይ ዋላ ንኽልቴና ሃሳዪ ተነበረ፣ ብፍላይ ንዓይ ሰብ ስኢነ ናብቲ ዝነበርክዎ ህይወት ዝምለስ ኮይኑ ተሰሚዑኒ። ድሕሪ ክልተ መዓልቲ እቲ ዝወስዳ ኣስቃላይ ደዊሉላ ክትዳሎ ድሕሪ ሰዓታት ምስ ደወለላ ናብ ሓደ ቦታ ክትመጽኦ ተሰማሚዖም። ተጠማሚትና ነቢዕና ተስፋ ሂባትኒ፣ ክሓምቕ ከም ዘይብለይ እውን ተማሕጺናትኒ። እቲ ኣስጋራይ ኣይጸንሐን፣ ደዊሉላ ናብታ ዝበላ ቦታ ክንከይድ ራይድ ሒዛ ቻው ኢለያ። ነቢዐ እታ ማኪና ብግስ ክትብል ግን ሃንደበት ጠጠው ኣቢላ ጎያ መጺኣ ተሓቋቒፍና። ምሕጽንታ ኤልሳ ሓደራኺ ናብቲ ዝነበርክዮ ህይወት ከይትምለሲ ዝብል እዩ ነይሩ። ንሳ ከይዳ ኣነ ተሪፈ ኣይ ሰሙን ኣይ ሳልስቲ ጽምዋ ክገርፈኒ ጀሚሩ። ሰሓቕ ጸወታ ከም ዘይምልከቱኒ ኮይኖም ገዛይ ተዓጽየ ይውዕል ይሓድር፣ ዘይልመድ የለን ለሚደዮ። ጽምዋ ብሕታውነት መሓዛይ ገይረዮ። ጽቡቕ እውን ተወሃሂድና። ድሕሪ ክልተ ወርሒ እተን ኤልሳ ዝገደፈትለይ ገንዘብ ተወዲኤን ናይ ክራይ ገዛ ዝኸውን መኽፈሊ ስኢነ። ካበይ ከም ዘምጽእ እውን ሓርቢቱኒ። ዘይተኸፍለ ጥራይ ናይ ሰለስተ ወርሒ ነይሩኒ። ዋና ገዛይ ተዛሪቦም ረብሪቦም እዮም። ሓንቲ ሓሳብ ሓሲበ፣ እቲ ንብረት ኩሉ ሸይጠ ገንዘቦም ክህቦም እዩ። ሸይጠ እውን ሂበዮም ዝተረፋ ሒዘ ተዓኒደ። እዋእ ሳራ ኣበይ ክትቅመጢ ኢልኪ ሸይጥክዮ? ሚካ ሓወይ፣ እዚ ኩሉ ኣማራጺ ስለ ዘይነበረኒ እየ ገይረዮ። ክቕጽለልካ እንዶ ግዳ። ድሕሪኡ ዝተረፉ ገንዘብ ሒዘ ናብታ ሓንቲ ባር ኣትየ። ከምዚ ከማይ ዶ ዛንታ ሳራ ደንጺኩም? ኣነ እውን ከብደይ ኣብሊዓትኒ። ደጊምኪ መስተ ጀሚርኪ ማለት ድዩ? እወ ጀሚረ። ህይወት መኣዝን እያ ኣጥፊኣትለይ። ሽግራት ከም ጽላሎት ኣብ እግረይ ምእላይ ኣብዩ። ተመሊሰዮ። ኣብ ሓንቲ ባር ኣትየ ነቲ ነዊሕ ተፈልየዮ ዝነበርኩ ኣልኮልን ቢራን ሓዋዊሰ ተወሳኺ ዝተፈላለዩ ትሕዝቶ ዘለዎም ዘመናውያን ደርፍታት እናሰማዕኩ ክሰቲ ጀሚረ። ናይቲ ዝገደፍክዎ ግዲ ኮይኑ ክሰክር ግዜ ኣይወሰድኩን። ኣብ ትሰክረሉ እዋን ትፈጥራ ንእሽተይ ዓለም ኣላ። ሽግረይ ረሲዐ ናብታ ናይ ስኽራን ዓለመይ ኣትየ። ደገ ወጺአ ባኮ ሽጋራ ኣምጺአ እናሰተኹ ምስታ ናይ ስኽራን ዓለመይ ክመያየጥ ጀሚረ። ክንደይ ሓሳብ የውርድ፣ መሊሰ ሓሳብ ይሰቅል፣ ኣብ ዘይፈልጦ ማዕበል ናይ ሓሳብ እናንሳፈፍኩ ከለኹ፣ ወዝቢ ሓንቲ ነታ ጎደሎ ዓለም ትገልጽ ደርፊ መጺኣ። ግጥሚ ብገብረሂወት ጸሃየ ተደሪሳ፣ ዜማን ድምጽን እቲ ውልዶ ድምጻዊ ኤርምያስ ክፍለዝጊ ኣብ 2022 ዝተሰርሐት ዓለመይ ዘርእስታ ደርፊ ካብቲ ናይ ሓሳብ ማዕበል ኣውጺኣትኒ። ደስ ክብለኒ ናይታ ደርፊ ግጥሚ ክነግረካ። ዓለም ዓለመየ ከመያ ከመየ፣ ዓለም ዓለመየ ኮይና እምበር ስመየ፣ ዓለም ሑመር፣ ዓለም እዛ መጻጽ፣ ዓለም ቄናን፣ ዓለም እዛ ጓዕጻጽ፣ ዓመጽ እምበር ኣይናታን እዩ ፍትሒ፣ ዓለም ሕሰም፣ ዓለም ደምበ ሽርሒ። ዋይ ዓለመይ፣ ዓለመይ ዛምሰሉ፣ ዋይ ዓለመይ፣ ዓለመይ ዛሸሉ፣ ከተምስል መዓር ተለቢጣ፣ ዘይገርማ ቅንዕና ውሒጣ። ፍሽኽ ድሕሪ ምባላ፣ ሚካ ሓወይ፣ ነዛ ደርፊ ምስ ሰማዕኩ፣ ኣብ ማእከል እቲ ባር ንዓለም እንዳማረርኩ፣ በዛ ደርፊ ሳዕሲዐ ዶ ክብለካ፣ ነቢዐ ኣይርድኣንን እዩ። ብፍሉይ ዝዝክራ ግን፣ 100 ብር ሰሊምኒ መስተ ቀጺለ፣ ምድረ ሰማይ ክሳብ ጽልምተኒ ሰትየ። ርእሰይ እናዘወረኒ፣ ነታ ወይተር ሆቴላት ሕዝኒ ኢለያ። ደጊፋ ኣብ ሓደ ሆቴል ኣብጺሓትኒ። ከይዳ ምድረ ሰማይ ሰኽራነይ ከይነፈሰለይ ዝነበረ ጸላም ብብርሃን ተተኪኡ። ካብቲ ዝሓደርኩሉ ሆቴል ወጽየ ርእሰይ ዘይርኒ ፈከት ይብሉ ሰተያት ፈከት ገብር ኣብ ሓንቲ ቤት መግቢ መስተን ኣትየ። ቅድሚ መግቢ ቢራ ክሰቲ ጀሚረ። እናሰተኹ ናይ ኢንተርነት ፓኬጅ ጽዒነ ነዚ ንገለ ይምህሮ ገለ ድማ ዘደንቁሮ ዘሎ ቲክቶክ ዝበሃል ኣፕሊኬሽን ከፊተ እናተዓዘብኩ ነታ ካብ ደቀምሓረ ዓዲግራት ከምኡውን ሽረ ምሳይ ዝመጸት ኤደን ክትስዕስዕ ረኺበያ። ብውሽጢ ጽሒፈላ ግዜ ከይወሰደት ሞባይል ስደድለይ ኢላትኒ ሰዲደላ። ብላይን ደዊላትለይ ፕሮሰስ ሰሊጥዋ ካናዳ ከም ዝኣተወት የዕሊላትኒ። ኣብ መንጎ ካርድ ወዲኣታ ዕላልና ብዋትስኣፕ ቀጺልናዮ። ብሓፈሻ ኩሉ ዝገጠመኒ ሽግር የዕሊለያ። ከም ጓል መጠን የሕዚነያ። ከይወዓለት ከይሓደረት 200 ዶላር ሰዲዳትለይ። እዛ ዝረኣኻያ ገዛ ሒዘ ቁሩብ ተረጋጊኤ። እቶም ሓቀኛታት ሰብ ከኣ ኣብ ግዜ ሽግርካ እዮም ኣብ ጎንኻ ዝኾኑ። ኤደን ጸግዒ ኮይናትኒ። ፈጣሪ ጸግዒ ይኹና። ወርሒ መጸት ናይ ክራይ ገዛ ክትከፍለለይ ምዃና ነጊራትኒ። መቸም ሳራ፣ ካብዚ ቀጺለ ሽግር ኣጋጢሙኒ ትብልኒ እንትኾኒ፣ መከራይ ኣብቂዑ ኢለ ዛዚመዮ። ካብ ወልፍታት ክወፅእ ገለ ስራሕ ክኸፍት ወሲነ። ገንዘብ ስለ ዝደለኩ ዋላ እውን ስድራይ ናፊቐዮም ስለ ዝነበርኩ ደዊለ ኣቦይን ኣደይን ረኺበዮም። ነቢዖም ገንዘብ ከም ዝደለኩ ሓቢረዮም። ጸገም የለን ኢሎምኒ። ትፈልጥ ኣብ ምድሪ ዘይጭኩኑ ፍጡራት ዘለዉ ወለዲ ጥራይ እዮም። በዚ ብር ዝህቡኒ ብዓድና ናቕፋ ዝህብዎ ሰብ ድሕሪ ነዊሕ ኮለል ረኺበ ስድራ ሂቦሞ። ንሱ እውን በዚ ትራንስፈር ገብረልኪ ኢሉኒ። ኣካውንት ማለት ቡክ ናይ ባንክ ስለ ዘይነበረኒ ናብ ሓደ ጎረቤትና ወዲ ቁፅሪ ሕሳቡ ሰዲድለይ፣ ንሶም እውን ሰዲዶምለይ። እንዳ መሻጢት ካረ ወይ ከዓ ፍርቂ ፍርቂ ምሳይ ዝኸፍት ሰብ ሃሰው ክብል ጀሚረ። ብዙሓት ደላሎ ረኺበ ሓቢረዮም። ድሕሪ ነዊሕ ሓንቲ ከማይ ጓል ረኺበ ሓቢርና ፍርቂ ፍርቂ ከፊልና ክንከፍት ተሰማሚዕና። ዝብህጎ ኩሉ ሰሊጡ ገንዘብ ምኽፋል ጥራይ ተሪፉ። ገንዘብ ከመጽእ ናብቲ ሓዘለይ ዝበልክዎ ጎረቤተይ ተኸድኩ። ገዝኡ ተዓጽዩ ጸኒሑኒ። ሳራ ንብዓታ ጸረር በለ። ዋላ ሙሉእ መዓልቲ ተጸብየ ክመጽእ ኣይከኣለን። መዓልታት ናብ ሳምንታት ገጹ ከይዱ። ኣብቲ ከባቢ ዝፈልጥዎ ሓቲተ ከም ዝነገሩኒ እቲ ጎረቤተይ ወዲ ናብ ሊብያ ከም ዝኸደ ፈሊጠ። እንታይ ይገበር፣ ኩሉ ተሓስቦ ይፍጸም ማለት ኣይኮነን። ኣብ ቀብሪ ሕልመይ ውዒለ። ነቲ ክገድፎ ዝሓስብ ዝነበርኩ መሊሰ ኣትዮ። ዓለም እሾኽ ኮይናትኒ። ዋላ ነቶም ከም እሾኽ ኮይኖም ዝወግኡኒ ክጸርግ ዋላ ተፈተንኩ፣ ኩሉ ምዃን ኣብየኒ። ሕጂ ኸኣ ንህልኹኻ ናብ ናይ ዕብዳን ዓለም ተሸሚመ። ከምኡ ትበል ሳራ። መን ይፈልጥ እዚ ኩሉ ወጻእኺ ብሓጎስ ይድበስ ይኸውን። ድሓር ከኣ ንሕና ደቂ ሰባት ኣብ ምድሪ ክሳዕ ዝሃለና ከም ማይ ዛራ ዝውሕዙ ሽግራት ገጥመና ንቡር እዩ። ወዲ ሰብ እኮ ብጸለማ ስለ ዝተፈተነ እዩ መብራህቲ ምሂዙ። ቃንዛ ምስ በዝሖ እውን መድሃኒት ሰሪሑ። ንስኺ እውን ካብዚ ክትወፂ ሕጂ እውን ክትብገስ ኣለኪ። ምስታ ቤተሰበይ ቆጸራ ስለ ዝነበረና ናብ እንዳ ቤተሰብ ክንከይድ ሕሳብ ከፊለ። ምሸት ግን ኣብታ መጀመርታ መዓልቲ ዝተራኸብናላ ባር ንራኸብ ኢለያ ናይ ሻሂ ዝኾና ገዲፈላ ከይደ። ዋላ ካብኣ ተተፈለኹ ሓሳበይ ግን ብዛዕባ ሳራ እዩ ነይሩ። እንታይ ክሕግዛ ከም ዘለኒ ክሓስብ ዋላ ከይተረዳእኒ ከየዕለልኩ ካብቲ ዝኸድናዮ ተመሊስና ነታ ቤተሰበይ ተፋንየ ናብቲ ዝተቖጸርናሉ ባር ከይደ። ማዕጾ ከፊተ የማን ጸጋም ጠሚተ ሳራ ብሓደ ጸግዒ በይና ኮፍ ኢላ ሽጋራ ከተትክኽ እያ። ድሕሪ ሰላምታ መንበር ስሒበ ኮፍ ኢለ ቢራ ኣዚዘ ክሰቲ ጀሚረ። ሳራ ግዲ ካብቲ ዝገደፍክዋ ንደሓር ክትሰቲ ውዒላ ዳርጋ ኣብ ናይ ስኽራን ዓለም እያ ነይራ። ካብ ሓሳብ ዘበራበረታ ናይ ነፍስሄር ድምፃዊ ኣብርሃም ኣፈወርቂ እያ። ከም ስርዓት እዩ ዘንብዓ፣ ብፍላይ እታ ስድራይ ትብል ጣዕሚ ዜማ። ወላዲተይ ብህያው ፍቕሪ፣ መልኣኽ መሬት፣ ልእኽቲ ፈጣሪ፣ ዕምቆት ልብኺ ውቅያኖስ ናይ ፍቕሪ፣ ተግባራትኪ ፍረ ለዋህ ባህሪ፣ ክንደይ ምስጢር ተሓቁፍ ከብድኺ፣ ክንደይ ምኽሪ ትልግስ ልሳንኪ፣ ክንደይ ጽንዓት ዘዘንቱ ሽምትኺ፣ ክንደይ ሓበን ተፍሪ ማህፀንኪ፣ ክንደይ ተስፋ ትዕድል ህይወትኪ ክትህብ ኢሉ ፈጢሩ ንዓኺ። ከምቲ ዝፈትወካ ኣቦይ ምፍቃር እኳ ክውሕደካ፣ እትረፍ ተፈለየካ ምሳይ ከለኻ እንዴ ዝናፍቐካ፣ ልሳነይ ኣይገልጾን ትልበይ ዝብለካ፣ ትምኒተይ ሓሳበይ ኮታ ነይጠፍኣካ። ሳራ ብዓውታ ምስታ ደርፊ እናደርፈት ንብዓታ እውን እናወሓዘ ተስተንትን ነበረት። ከም ሓቂ ኣነ እውን ስድራይ ልዕሊ መጠን ናፊቐዮም ስለ ዝነበርኩ በታ ደርፊ ንብዓተይ ጸረር ኣቢለ። ኮታስ ኩሉ ኣብቲ ባር ዝነበረ በታ ደርፊ ኣብ ክትገልጾ ዘይትኽእል ስምዒት ነይሩ። ሳራ ልዕሊ መጠን ሰትያ ግዜ ብእዋኑ ከሎ ሒዘያ ገዝኣ ከይደ። እታ ምሳይ ትቕመጥ ቤተሰበይ ኣዝያ ለዋህ እያ። እግራ ሓጺባ ኣደቂሳታ። ብመስተ ተሰኒፋ ስለ ዝነበረት ህልም ኢላ እያ ደቂሳ። መሬት ወጊሑ ኣነን ሳራን ብድቁስና እታ ቤተሰበይ ተሲኣ ቁርሲ ጌራትልና። ብሊዕና ድሕሪ ምግቢ ቡን ጌራትልና። ቡን እናሰተና ሳራ ኩሉ ዘጋጠመኪ የዕሊልክኒ ኢኺ። ሽግራት ክደራረበካ ከሎ ኣዚኻ ኢኻ ትጭነቕ። በቃ ኩሉ ዝሓለፈ ሓሊፉ እዩ። ካብ ሎሚ ሓዳሽ ሰብ ክትኮኒ ክትጽዕሪ ኣለኪ። ኣነ ብጎንኺ ኣለኹ ኢለያ። ሳራ ኣብ ቀረባ እያ ነይራ። ንእሽተይ ሰብ ድፍእ ዘብላ ጥራይ እያ ትደሊ ነይራ። ሳራ ድንን እናበለት፣ "ወሓቅኻ ሚካ ሓወይ፣ ዘለኹ ህይወት ብጣዕሚ እዩ ጽሊኡኒ ዘሎ። ግን ሎሚ ጽባሕ ክብል ክሳብ ሕጂ ኣለኹ። ገለ ምስ ኣጋጠመኒ እየ ዝምለሶ እምበር ይገድፎ እየ። ሕጂ እውን ገድፎ ተኾይነ ካብዚ ከተማ ውፅእ ኢለ ጸበል ክሕጸብ ኣለኒ። ምኽንያቱ ካብ ኩሉ ክውል ክብል ኣለኒ።" ወዮ ስቕ ኢላ ክትሰምዕ ጸንሐት ቤተሰበይ፣ "ኣነ ክሕጸብ ክኸይድ ይብል ኣለኹ። ምሳይ ንዕና" ኢላታ። ሳራ ዓይና ከይሓሰየት ተቐቢላቶ። ተታሒዘን ድማ ናብ ኣብ ከባቢና ዘይዝርከብ ተኣምራዊ ገዳም ቅድስቲ ኣርሴማ ኸይደን። ድሕሪ ምኻደን ንዮናታን ምድላይ ስርሐ ኢለ ሒዝዮ። ግዲ ሰናይ ነገር ሓሲበ ብዙሕ ኮለል ከይበልኩ ዮናታን ሆላንድ ከም ዘሎ ሰሚዐ ናይ ፌስቡክ ኣድረሱ ረኺበ ጽሒፈሉ፣ ጽሒፍለይ ተደዋዊልና ናይ ደቀምሓረ ዘኪርና የዕሊልና። ድሕሪ ነዊሕ ዕላል ናብ ጉዳይ ኣትየ። ዝገርመኩም ከም ዮናታን ለዋህ ኣዳም ርእየ ይፈልጥኒ። ሳራ ምስ በልክዎ ሰንቢዱ ደሃያ ከም ዘይብሉ የዕሊሉኒ። ኣዲስ ኣበባ ከም ዘላ ሓቢረዮ። ኩሉ ዘጋጠማ ምስ ኣዕለልክዎ ብዘይ መጠን ነቢዑ በጃኻ ኣራኽበኒ እውን ኢሉኒ። ሕጂ ጸበል ክትሕጸብ ካብዚ ከተማ ውፅእ ኢላ ኣላ ኢለዮ። መቸም ክሳብ ሳራ ትመጽእ ግዜ ብዘለዎ እናተደዋወልና የዕሊልና። ሳራ ፍቓደኛ ተኾይና ክምርዓዋ እየ ኢልኒ። ሳራ መንፈሳ ተሓዲሱ ቤት ኣምላኽ ኩሉ እዩ። ድሕሪ ሓደ ወርሒ መፅኤን ሳራ ምስ ዮናታል ብቴሌፎን ተረኺቦም ክልቲኦም ነቢዖም። ሳራ እሞ ትዛረቦ እዩ ጠፊእዋ። ዮናታል ገንዘብ ሰዲድላ ሞባይል ገዚኣ፣ ገዛኣ እውን ዓራት ኮታስ ኣቑሑት መሊኣቶ፣ ህይወታ ተቐይሩ። ኣነ ከም ሚኪ ሰሓቕ ሳራ ምስ ረኣኹ ማራ ተሓጒሰ። ካብ ባር ናብ ቤት ኣምላኽ ክትመላለስ ጀሚራ። ዮናታል ሕቶ መርዓ ኣቕሪቡላ። ዋላ እኳ ዘሕለፈቶ ነገር ወይ ዝነበረቶ የገድሶ ኣይኹን፣ ንሳ ዓቢ ስክፍታ ነይርዋ። ዮናታል ግን ከምቲ ድምፃዊ ተመስገን ገብረስላሴ ጣኒቆ ዝበሎ፣ "ትሕሉፍ ህይወትኪ ጉዳይ ኣይኮነን፣ ትማሊ ምስ መን ዜርኪ ዘእትወኒ ኣይኮነን፣ ካብታ ተራኺብና ብሓንሳብ ዝዘርናላ ካብ ኣያ መዓልተይ እታ ናተይ ዝብላ። ኩሉ ሕሉፍኪ ግደፍዮ፣ ቅበርዮ" እውን ኢልዋ። መርዓ ቆፂሮም ስድራ ሳራ ኣዲስ ኣበባ ክመፁ፣ ስድራ ዮናታን እውን ከምኡ ካብ ደገ ኣዲስ ክመፁ ኣብ ምድላው ኣለዉ ንብለኩም። መቸም ጉዕዞ ሳራ ሪኢኹም ኣለኹም። ህይወት ከምዚያ ሽግር፣ ጥልመት፣ ርኽበት፣ ስእነት፣ ኮታስ ብዙሕ ለኽላኽ ዝመልኣ መድረኽ እያ። ኩሉ ግን ምዕራፍ ኣለዎ። ድበስ ኢዮብ ዝደበሰ ፈጣሪ ንንብዓት ሳራ እውን ናብ ሰሓቕ ቀይርዎ እዩ። ሞራል ናይዛ ዛንታ ብዝተፈላለየ ነገራት ወዲቕና ኣብ ወልፍታት ዕቑባ ዝሓተትካ ተለኻ ክትገድፎ ሓድሽ ህይወት ክትጅምር ተበገስ። እቲ ንሙሴ ባሕሪ ዝመቐለሉ፣ ንዳንኤል ኣፍ ኣናብስ ዝዓፀወሉ፣ ንዓኻ እውን ሽግርካ ክቕንጥጥ፣ ንብዓትካ ሰሓቕ ክቕይር ይከኣሎ እዩ። ስለዚ ተበገስ፣ ካብቲ ዘለኸዮ ዓዘቕቲ ክትወፅእ ትፍትን ተለኻ ፈጣሪ እውን ክድግፈካ እዩ። ከምቲ ቅዱስ ኣቦና ዮሃንስ ኣፈወርቅ ኣቦና ዝበልዎ፣ "ውድቀት ኣዳም እዩ፣ ወዲቕካ ዘይምትሳእ ግን ዲያብሎሳዊ እዩ።" ካብ ውድቀት ክንትስእ ክንብገስ ክንክእል ኣለና። ውድቀት ዘጋጥም እዩ፣ ኣብ ውድቀት ክትነብር ግን ሕማቕ እዩ። ህይወት ከም ጸልማት ብርሃንን ኣብ መስርሕ ናብራ ዝቀየር ሕብሪ ኣለዋ። ኣብ ሓቀኛ ዛንታ ዝተመርኮሰት ሚኪ ኣሻዕለይ 27።